በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባህታውያን ካብ ዝሓለፈ ዝቐፀለ መበል ሰርሻይ ክፋል እዚ ቃልሲ ብመሰረቱ ዓበኻ ከም ዝውሰን ኣይትዘንግዕ። ከምቲ መፅሓፍ ኦሪት ዘዳግም ዝብሎ ልብኻ ናይ በሊያል ሓሳብ መአከቢ ከይከውን ተጠንቀቕ። ኦሪት ዘዳግም ምዕራፍ 15:9 ልብኻ ማንም ዝጠቅምን ዘይጠቅምን ክፉእ ሓሳባት ዝመላለሰሉ ዕዳጋ ከይከውን ሓለዎ። ልብኻ በዓቲ ጎሓሉት እንድሕር ኮይኑ ንሰራቅትን ከተርትን ዝምችእ ይኸውን። ቅዱሳን መላእክት እውን ከዓ ከይርሕቁን ሰላምን ጎይታ ሰላም ክርስቶስን ከዓ ኣብ ከምዚ ቦታ ኣይርከቡን። ስለዚ እውን እዩ በቃሉ ወዲ መዝሙሩ ቅዱስ ያዕቆብ ኣቢሎም ልብኹም ኣንጽሑ ዝብለና ያዕቆብ ምዕራፍ 4:8 ንሱ እውን በዓሉ በቃሉ ከምዚ በለ ተጠንቀቁ ንቁሕን ጸልዩን ማርቆስ ወንጌል ምዕራፍ 15:33 ምክንያቱ ንሱ ኣብ ዘይተጸበናዮ ግዜ ምስ መጽአ ደቂስና እንድሕር ጸኒሕናዮ ኣይፈልጠኩምን ክብለና እዩ። እታ ሰዓት ሕጂ እያ እንተዘይኮነ ኣብታ ትቕፅል ክትመጽእ እያ። መንግስቲ ኣምላክ ግና ብምጽባይ ኣይትመጽእን። ኩሉ ግዜ መዓልቲ ፍርዲ ኣብ ልብና ኣለዋ። ሓላዊ እንድሕር ዘይሓለወ እግዚአብሔር እውን ኣይሕልውን። ግና እግዚአብሔር እንድሕር ዘይሓለወ ሓላዊ ንኾንቲ ይተግህ። ስለዚ ኣፍ ደገ ልብኻ ማንም ከይኣተዎ ተጊኻ ሓልዎም። ነዚ እንዳገበርካ እውን ከየዕረፍካ ረድኤት እግዚአብሔር ሕተት። ንጸልአ ሰናያት ዲያብሎስ በይንኻ ክትቃለሱ ኣይትፈትን። ንኣሽሓት ዘመናት ዝኣክል ተመክሮ ስለ ዘለዎ ከመይ ገይሩ ብወዴት ከውድቐካ ኣጸብቑ ይፈልጥ እዮም። ከጥቅዐካ እንከሎ እውን ገዛ ርእስኻ ክትከላኸል ኣብ ዘይትኽእለሉ ኩነት እዮም። ስለዚ በይንኻ ክትቃለስ ፈጺምካ ይትሰቦ። ኩሉ ግዜ ናብ ላዕሊ ጠምት። ንሱ ጎይታ ባዕሉ ምእንትኻ ክዋግአልካ ለሙኖ። ንሱ እውን መልኣኹ ልኢኹም ከድሕነካ እዩ። ብቅድሜኻን ብድሕሪኻን ብጎንኻን ክሕልወካ እዩ። ፈተናታት እንድሕር በዚሕካ ብሸለልትነት ኣይትሕለፎ። ፈተነ መርመራ እንዳበልካ ገዛ ርእስካ ኣይተስንፍ። ከምዚ እንድሕር ጌርካ ግዜኻ ብከንቱ ትሐልፍ ኣለኻ። እዚ እውን ንሰይጣን ዓወት እዩ። ስለዚ ንዓወላት ወዴት ዲያብሎስ ክመጻእካ እንከሎ ብኣግኡ ናብ እግዚአብሔር ኣመልክት። ኦ ጎይታ ንዓይንኻ ተመሓረኒ ኢልካ ጸሊ። ብኣግኡ እንድሕር ተቃሊስካዮ እቲ ፈተና ቀልጢፍካ ክስዕሮ ይኽእል። ኣብ ገዛ ርእስኻ ኣይትመካሕ። ይኽእል እየ ክገብር እየ እንዳበልካ ኣብ ገዛ ርእስኻ ጥራይ ኣይትወከል። ብሓይልኻን ብክእለትካን ኣይትወከል። ዓብይ ይኹን ንኡስ ፈተና ብውልቃዊ ሓይልኻ ክትቃለሶ ኣይትድላ። ብኣንጻሩ ኣብ ናይ ገዛ ርእስኻ ሓይልኻ ጥራይ እንድሕር ተወኪልካ ከም ትወድቕ ذክር። ክወድቕ እየ ኢልካ ገዛ ርእስኻ ዝኸኽራ። ባዕላዊ ተኣማንነት ኣዝዩ ሓደገኛ እዩ። ኣብ ገዛ ርእስኻ እንድሕር ዘይተወኪልካ ካብ ውድቀት ክትድሕን ትኽእል። ስለዚ ወርደቅ ሓደ ሓሳብ ኣብ ልብኻ ይሃሉም። ኣዝኻ ድኹምን ዓቕሚ ከም ዘይብልካ ተረዳእ። ነታ ንእሽተይ ወዴት ዲያብሎስ ክትቃወም ክእደት ከም ዘይብልካ ተረዳእ። ከምዚ እንድሕር ጌርካ ዲያብሎስ ፈጺሙ ኣይክቃለሰካን። እግዚአብሔር ጸጋኻን ትውክልትኻን ዓርድኻን እንድሕር ኮይኑ ክፉእ ዘበለ ኣይክቐርበካን እዩ። መዝሙረ ዳዊት ምዕራፍ 91 ንስኻ ግና ክርስቲያን ከም ምዃንካ ካብ ሓጢኣት ተዓቀብ። ሕጂ እውን ሓደ ነገር ኣስተውዕል። ኣብቲ ዝቐጽል ጉዕዞኻ ውድቀት ከጋጥመካ ይኽእል። ብሰንኪ እዚ ውድቀት እውን ክትጠዓስ ንቡር እዩ። ኮይኑ ግና ኣነ ከምዚ ክገብር ኣይግባእንን፣ ኣነ ከምዚ ክፍጽም ኣይነበረንን ብዛ ዓይነት መንፈስ ትጠዓስ እንድሕር ኮይንካ ኣብ ጌጋ መንገዲ ከም ዘለካ ፍለጥ። እዚ ምልክታት ባዕላዊ ተኣማንነት እዩ። ከምዚ ኢልካ ትጠዓስ ዘለካ እውን እዚ ባዕላዊ ተኣማንነትካ ስለዝተነካኸፍ እዩ። ስለዝተተንከፈ እዩ። እቲ ኣብ ገዛ ርእሱ ዘይውከል ሰብ ውፁእ እዩ። እቲ ኣብ ገዛ ርእሱ ዘይተኣመን ሰብ እግዚአብሔር ብዝሰደደሉ ረድኤት ሕጉስን ኣመስጋንን እዩ። በዚ እውን ውድቀት ኣይቀርቦን። ንፈተና እውን ይሰግሮ። ዋላ እውን እንተወደቐ ብቅጽበት ተንስኡ ናብ ኣምላኽ ይምህለል። ብምስጋና እውን ናብ እግዚአብሔር ይምዕቀው። ከም ሓደ ሰብ ኩሉ ከቃባጥረሉ ኣብ ባይታ ደቂሱ ዝበኪ ሕቁቕ ቆልዓ ኣይትኹን። ዋላ ብዙሕ ማህሰይቲ ወረድካ ኣብ ውድቀትካ ደቂስካ ኣይትፍሓስ ተንስእ። ነቲ ኩናት እውን ቀጽሎ። እቲ ዝዋጋእ ይቆስል እዩ። እዚ እውን ኑር እዩ። መላእክቲ ጥራይ እዮም ዘይወድቁ። እግዚአብሔር ክመርሐካ ብሸለልትነትካ እውን ናብ ውድቀት ኣሕሊፉ ከይህበካ ኣዝኻ ለሙኖ።
ምክንያቱ ውድቀትካ ከም ኣዳም ኣብ ሰበይቲ ወይ ኣብ ተመን ወይ ኣብ ካልእ ዳግማዊ ኩነት ኣይትግበሮም። ምክንያት ውድቀትካ ባዕልካ ጥራይ ምዃንካ ተዘከር። ጎይታ ኣብ ልብኻ ክኸበር ስለዘይገበርካን ሰራዕትን ካታትን ኣትዮም ክሰርቁኻ ስለዝፈቐድካ ኢኻ ዝወደቅካ። ስለዚ ናብ ኣምላኽ ጸሊ፣ እዚ ነገር ዳግማይ ከየጋጥም ኣዝኻ ለምኖ። ሓደ መነኮስ ሓደ ግዜ ኣብ ገዳም እንታይ ኢኹም ትገብሩ ኢሎም ሓተትዎ። ንሱ እውን ንሕና ንወድቕ ነተንስእ ንወድቕ ነተንስእ ንወድቕ ነተንስእ ብምባል መለሰ። ኣስተውዕል፣ ኣብ ውሕዳት ደቃይቕ እውን እንተኾን ብዘይ ውድቀት ኣይትሕለፍን። ብውሕዱ ሓንሳብ ትወድቕ ኢኻ። ስለዚ ኣምላኽ ምሕረቱ ከብዝሐልካ ጸሊ። ድሕነት ብጸጋ ጥራይ ምዃኑ ዘከር። ኤፌሶን ምዕራፍ 2:5 ስለዚ ንምሕረት ንጸጋ ንይቕሬታ ጸሊ። ከምቲ ሓደ ንሞት ተፈረደ ገበነኛ ምሕረት ምእንቲ ክረክብ ኣበርቲዕ ዝልምን ንስኻ እውን ከምኡ ናብ እግዚአብሔር ለምን። ንገዛእ ርእስኻ ከም ሓደ ኣብ ቅድሚ ጎይትኡ ምሕረት ዝልምን ባርያ ጌርካ ውሰዳ። ገዛእ ርእስኻ ኣብ ከምዚ ህሞት ኣእቲኻ ናብ እግዚአብሔር ኣምላክካ ተማህለል፣ ምሕረት እውን ለምን። በድሕሪ እዚ ምዕዶ ቅዱስ ይስሐቅ ሴራዊ ሰዓብ ምእንቲ ነቲ ናብ ላዕሊ ዝወስድ መንገዲ ክትረክብ ነቲ ኣብ ውሽጥኻ ዘሎ ጸወር ኃጢአት ደርብዮም። ጸሎት ቀዳማይ ኣዝዩ ኣገዳሲ መሳርሕን እዩ። ኣብ ናይ መንፈሳዊ ገድሊ ወሳንን ኣድላይን እዩ። ከመይ ከም ዝጽለ ተምሃር፣ ጸሎት ኣዘውትር፣ ሽዑ እቲ ዘሸግረካ ጻልዓ ሰናያት ክትስዕሮ ትኽእል። ጸሎትን እምነትን ከም መንገብገብ ኮይኖም ናብ ሰማያት ክብክብ ከብሉና ይኽእሉ። ከምቲ ብሓንቲ ክንፊ ክትነፍር ዘይከኣል ጸሎት ብዘይ እምነት ከምኡ'ውን እምነት ብዘይ ጸሎት ትርጉም ኣልቦ እዩ። እምነትካ ድኹም እንድሕር ኮይኑ ናብ ጎይታ ጸልይ። ኦ ጎይታ እምነት ወስኸኒ በሎ። ከምቲ ጎይታ ዝተናገሮ ክንዲ ኣድሪ ተኣክል እምነት ናብ ዓባይ ገረብ ክትዓቢ ትኽእል እያ እሞ እምነት ሃልውኻ ንፋስን ፀሓይን ዝደለየ ሰብ መሳኹቲ ይኸፍት። ኣብ ድሕሪ መጋረጃ ኮፍ ኢሉ ፀሓይ የላን ንፋስ የላን እንተበለ ግና እዚ ዕሽነት ጥራይ እዩ ምቁፅጻር። ካብዚ ኣብነት ንሕና እውን ትምህርቲ ንውሰድ። ናይ እግዚአብሔር ሓይልን ጸጋን ኣብ ኩሉ ቦታን ኩሉ ግዜን ክርከብ ይኽእል ኮይኑ ግና ብዘይ ድሌትን ከምቲ ዝግበአና ጌርና ከይጸለናን ክንረኽቦ ኣይንኽእልን። ጸሎት ግብራዊ እዩ፣ ኣዝዩ ውፅኢታውን እውን። ውፅኢት ብልምምድ ይመጽእ። ከምቲ ንሓደ ቋንቋ ብዘረርብ ተለምዶ ብጸሎት እውን ጸሎት ክንለምዶ ንኽእል። ብዘይ ጸሎት ነቲ ንደልዮ ክንረክብ ኣይንኽእልን። ናብ እግዚአብሔር ኣምላኽ ንምቕራብን ምስኡ ሕብረትን ሓድነትን ንምፍጣር ኣብ እንገብሮ ጉዕዞ እቲ ፈላምን ቀንድን ጸሎት እዩ። ብልጭታ ብርሃን ጎይታ እነስተማቕረሉ መንገዲ እንታይ ከም ንደሊ ነግረሉ ቋንቋ መንፈሳዊ ድሌት ኣላዒሉ ደርኺት ዝኾነና ሓይሊ ጸሎት እዩ። መሰረት ዓለምና ህይወትና ጸሎት እዩ። ቅዱስ ዮሃንስ ክሊማኮስ ኣድማስ ቤተ ክርስቲያን ክርስቶስ ዝዓረፈትሉ ሸሓነ እዩ። እዛ ቤተ ክርስቲያን ከዓ ነንሕድሕዳ ብጸሎት ሓቢራ ኣላ። ሓደ ቅዱስ ኣቦ ዝተዛረብዎ ጸሎት ሰብ ምስ ኣምላኽ ዝራኸበሉን ዝወሃሃደሉን መንገዲ እዩ። ጸሎት ካብቲ ፈተና ዝበዝሖ ስጋዊ ህይወት ናብቲ ሓርነት ዘለዎ መንፈሳዊ ህይወት ንሰጋገረሉ ድልድል እዩ። ካብ ፍረቓታት ንድሕበሉ ፈርዲ፣ ንጥርጥር ነድክመሉ መሳርሒ፣ መከራ ዘርሕቕ ቁጥዓ ዘዝሕል ጸሎት እዩ። ጸሎት ንነፍሲ ምግቢ፣ ንኣእምሮ ብርሃን፣ ነቲ ዝመጽእ ሰማያዊ ሓጐስ ኣብዚ ሕጂ ህልው ኩነት ነስተማቕረሉ እዩ። ነቲ ብሓቂ ዝጸሊ ሰብ ጸሎት ኩሉ እዩ። ጉዳይ ዝቐርበሉ መጋባእያ፣ ዳኛ፣ ፍርዲ ኩሉ ካብ ጸሎቱ ክረኽቦ እዩ። መልሱ ንኽረክብ ግድን ከጸብዮ የብሉን። ሽዑ መልሱ ክረክብ እዩ። ጸሎትን ንቕሓትን ሓደ እየን። ምክንያቱ ብጸሎት ኣቢልካ ኣብ ልብኻ ክፉእ ከይቀርብ ትሕልዋ። ነቒሓ ትሕሉ ዓይኒ ገለ ነገር ክንቀሳቐስ እንከሎ ቅልጡፍ ስጉምቲ ከም ትወስድ እታ ብጸሎት ዝነቕሐት ልቢ እውን ከምኡ እያ። ሳሬት እውን ተመሳሳሊ ህይወት ኣለዋ። ኣብ ማእኸልቲ ዝኣለመቶ ዓለባ ኮፍ ኢላ ብጥቓ ንዝመላለሱ ሓሳኹ ትጽንጽን እሞ ቀቲላ ትምግቦም። ጸሎት እውን ኣብ ማእኸል ልብና ኮይኑ ይጸናጸን ገለ ጎዳእቲ ነገራት ናብ ልብና
ብሰልኩም ምስ ዝፍትኑ ይቐትሎም። ጸሎት ምቁራጽ ማለት ቦታኻ ምግዳፍ ማለት እዩ። ክትሕለው ጸኒሕኻ መሊስካ ድልየቶም ንኽገብሩ ምባል እዩ። ኣፍ ደገ ክፉት እንድሕር ኮይኑ ሰረቓት ይኣትዉ እሞ ነቲ ንዘመናት ዝረሃጽካሉ ሃብትኻ ይሰርቁኻ። ሰራቒ ንኽሰርቀካ ነዊሕ ግዜ ኣየድልየን። ብውሕዱ ካልኦት ንኹሉ ንብረትካ ይሰርቆ። ንኣብነት ሕርቃን ኣብ ውሽጢ ሒደት ከጥቅዐና ይኽእል። ኣብቲ ዝሓለፈ ምዕራፍ ብዛዕባ ጸሎት መሰረታዊ ርድኢት ሒዝና ኣለና። ቅዱሳን ኣቦታትና ጸሎት ኢሎም ዝዛረብሉ ነቲ ሓሊፉ እንገብሮ ኣብ መኣዲ ናይ ንግሆ ናይ ሰርክ ጸሎት ጥራይ ኣይኮነን። ጸሎት ንዖኦም ብዘይ ምቁራጽ ዝግበር ጸሎት ማለት ናይ ጸሎት ህይወት እዩ። ከየባህትኹም ጸልዩ ዝብል ትእዛዝ ብቐጥታ ዝወሰድ እዩ። ብምልኣት እውን ክትግበር ይግባእ። ጸሎት ናይ ጥበባት ጥበብ ናይ ሳይንስታት ሳይንስ እዩ። ጥበበኛ ንሕብሪ ቃላት ጭቃ ወሲዱ ብናቱ ሓሳብ ገይሩ ዝተፈላለየ ጽባቐ ዘለዎ ናይ ስነ ጥበባት ስርሓት የፍሪ። ጸሎተኛ እውን ከምኡ እዩ። ናይ ጸሎተኛ ሰብ መሳርሒ ንጥረ ነገራት ገዛእ ሰውነቱ እዩ። ብጸሎቱ ኣቢሉ ንገዛእ ሰውነቱ መንፈሳዊ ጽባቐን ቅርጽን የሕዛ። ቀደም ንገዛእ ርእሱ ድሓር እውን ንኻልኦት ከጻብቕ እዩ። ተመራመርቲ ስነ ፍልጠት ነቲ ህሉው ነገርን ንፍጥረታትን የጽንዕ። ጸሎተኛ ሰብ ከዓ ካብ ፍጥረታት ተበጊሱ ናብቲ ልዑል ፈጣሪ ይቐርብ። ኣብ ፍጥረት ዘይኮነስ ኣብ ምንጪ ፍጥረታት ይግደስ። ፍቕሩ እውን ካብ ርህራሄ ጥራይ ዘይኮነስ ካብቲ ምንጩ ጽባቐ እዩ። ካብ መስርሕ ህይወት ኣይኮነን እንታይ ደኣ ኣብቲ ምንጪ ህይወት ዝውከል። ኣብቲ ናቱ ስምዒት ኣይምርኮስን እንታይ ደኣ ኣብቲ ምንጪ ህልናዊ ንጽህና ዝኾነ ልዑል ፈጣሪ እዩ። ጥበበኛን ሳይንቲስትን ናብቲ ዝዓለምዎ ደረጃ ክበጽሑ ብዙሕ ይጽዕሩ። ኣብ ስራሕ ከዋፈሩ እንከለዉ እግዚኣብሔር ክገልጸሎም ጥራይ ኣይጽበዩን። እንታይ ደኣ ይጽዕሩ ይደኽሙን። ከምኡ እንተዝኸውን ዋላ ሓንቲ ፍረ ኣይመፍረዩን። ሙዚቀኛ ጣዕሚ ናይ ሙዚቃ መሳርሒ ቃኒዩ ምእንቲ ክመልኮ ብዙሕ ይላመድ እምበር እዚ ዓውዲ ክንድዚ ዝኣክል ጻዕሪ ከበሓተተ ኣብ ልቢ ዝግበር ስራሕ ኸደኣ ልቢ ሰብኳ ምስ ኩሉ ብልሓቱ ብዙሕ ጻዕሪ እዩ ዘድልዮም። ንኣምላኽ ቅረብዎ ንሱ እውን ክቐርበኩም እዩ። ያዕቆብ 4:8 ስለዚ እቲ ተበግሶ ኸባና እዩ። ሓደ ስጉምቲ ናብ እግዚኣብሔር እንድሕር ቀሪብና ንሱ 10 ስጉምቲ ናባና ይቐርብ። ኣብነት ጥፉእ ወዲ ንዘክር። ኣምላኽ ነቲ ጥፉእ ወዱ ክመጽእ ገና ርሕቕ ከሎ ረኣዮ እሞ ደንገጸሉ። ጐይዩ ከዓ ብኽሳዱ ሓኒቑ ሰዓሞ። ናብ ኣምላኽ ክትቀርብ እንድሕር ደሊኻ ቀዳማይ ስጉምቲ ኸኻ ክብገስ ኣለዎ። ዋላ እቲ መንገዲ ብሩኽ ኮይኑ ኣይረኣየካ ኣይትገደስ፣ ጥራይ ተበገስ። ኣበጋግሳኻ ደርገፍገፍ ስለዝበዝሖ ኣየሻቕልካ። ፍርሕን ጥርጣረን ከይወርሰካ ግና ተጠንቀቕ። ጸላኢ ሰናያት ብዛዕባ እቲ ትገብሮ ዘለኻ ጻዕሪ እንተሓጨጨልካ ኣይትስነፍ። ትርጉም ዘይብሉን ንከንቱ ድኻምን ምዃኑ ክእምነካ እንተፈተነ ቦታ ኣይትሃቦ። ዲያብሎስ ጸላኢና ሓንቲ ተፍርሖ ነገር እንተሃልያ ጸሎት እያ። ስለዚ ጸልይ። ሓደ ናይ ምንባብ ፍቕሪ ከማዕብል ዝደሊ ህጻን ብዙሕ ብምንባብ ነዚ ልምዲ ከጥርዮ ይኽእል። ቋንቋ ክተላምዶ እንድሕር ኮይኑ ደጋጊምካ ክትዛረቦ ይግባእ። ብዙሕ ምስ ደጋገምካዮ ብዙሕ ትለምዶ፣ ብዙሕ እውን ትፈትዎ። ፍትወት ምስ ልማድ ይምዕብል። ልምምድ እውን ናብ ክእለት ይመርሐካ። ብልምምድ ክእለት ምስ እተጥሪ እውን ነቲ ልምምድካ ኣዝኻ ክትፈትዎ ኢኻ። ኣብ ጸሎት እውን ሓደ ዓይነት መንገዲ እዩ። ብግብሪ ከይተበገስካ ዘጠርቕ ክእለት የለን። ቅድሚ መለኮታዊ ሓይሊ
ክዓስለካ እሞ ብድሕሪኡ ክትጸሊ ትጽበ ተሃሊኻ ሕሽነት እዩ ከምቲ ክንዛረብን ክንሓስብን ዝተፈጠርና ሰብ ክጽልውን ተፈጢሩ ንሰብ ወሲዱ ክዓይን ክሕልወን ኣብ ገነት ኤደን ኣቐመጦም። ኦሪት ዘፍጥረት ምዕራፍ 2:5 እዛ ገነት ኢልዋ ዘሎ ቦታ ኣብ ልቢ እያ ትርከብ። ንልቢ ዝመስል ገነት ሞ ኣበይ ትርከብ? እታ ሰኣን ገዛ ርእስኻ ዘይምግታእኻ ዝሰኣንካያ ገነት ከም ኣዳም ክትዓያን ክትሕልዋን ይግባእ። ካብዛ ገነት ምስ ተባረርካ ቆጽሊ በለስን ደቦልን ኢኻ ተኸዲንካ። እዚ ናይቲ ሓላፍን በስባስን ነገራት ዓለም ምሳሌ እዩ። ኣብ መንጎኻን ኣብ መንጎ እታ ናብ ኦም ህይወት ትወስድ ቀጣን መንገዲ ናይ ሰብ ሃልሃልታ ኣሎ። እዚ ሃልሃልታ ሓዊ ፍትወት ዓለም እዩ። እዚ ፍትወት ዓለም ሳዕሪ ዘበለ ኩሉ ካብታ ኣብ ማእከል ኤደን ዘላ ኦም ህይወት ክበልዕ ግደ ኣለዎም። ራእይ ዮሃንስ ምዕራፍ 2:7 ነዚ ዓወት ክትረኽቦ ኣዝዩ ከቢድ እዩ። ኣዳም ሓንቲ ሕጊ ሓንሳብ ጥራይ ጥሒሱ፣ ንስኻ መዓልታዊ ኣብ ሰዓትን ንኹለን ተጠሕሰን። ቅዱስ እንድርያስ ዘቄርጠስ ስለዚ ጸሎት ኣዘውትር። ከም ሓደ ደረቐኛን ነቓጽን ሰብ ካብ ጸሎትካ ከይተፈለኻ ጸኒዕኻ ጸልይ። ብጸሎትካ ናብ ላዕሊ ሰማይ ኣመልክት። ኣብ ብዙሕ ኣጋጣሚ ከም ንዕዘቦ ሓደ ደረቐኛን ነቓጽን ሰብ ብዛዕባ በደሉ ኣይፈልጦን። ኣብ ጸሎት እውን ከምኡ ይኹን። ልበይ ነቓጽ እዩ ኢልካ ኣይትፍራሕ። ጥራይ ኣብ ጸሎትካ በርትዕ። ጸሎት ነቲ ተሪር ልብኻ ከፍኩሶ እዩ። ኣሜን ኣሜን። ወስብሓት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን